سلام كبرات نفتوات نتختاتلتي ميديانا بزلخمو سلام كتكونولنا نمنا كبرات تختاتلتي نيوتيوبنا سابسكرايب بمقبار بيتساب كتكونولنا عدمنا نابز حزنا يمزيناتات كنساقاقروكم ما قيرو نتبي قاس حزب تግራይ ብዙሓት እዮም ናይ 1980ታትን 2013 21 ሰነን ግን ዘመሰለ ተመሳሰለን ጽልዋ ፈጣርን ግና ይፍለያ እየን እታ ናይ 1980ታት ኣብ ሽረ ዝተኻየደ ወፍረን እታ ናይ 2013 ወፍሮ ኣሉላን ሞራልን ዓቕምን ጸላእቲ ዝደምሰሳ ሓድነት ተጋሩ ዘመስከራን ዘበረኻን ዓለም ዘዘራረባን እየን እታ 1980 ኣብ ሽረ ሰራዊት ደርጊ ምስተወقع ዕድመ ጸላኢ ኣብ ትግራይ ዘሕጸረ ነበረ ወፍሪ ኣሉላውን ከምኡ ተላፊኖም ኣብ ትግራይ ጆኖሳይድ ኩናት ትግራይ ዝወልዑን ዝተፈላለዩ ዓለም ለኸ ገበናት ዝፈጸሙ ሓይልታት ዝበታተነን ካብ ኣብዝሓ መሬት ትግራይ ክወጹ ዝገበረን እዩ እዚ ቅድሚ 4 ዓመት ዝተረኸበን ዝተመዝገበን ዓወት ንምዝካር ሎሚ ኣብ ከተማ መቐለ ፓነል ተሳሊጡ እዩ ኣብቲ ፓነል ኣብቲ መድረኽ ወታደራዊ መማየጢ ዛዕባ ዘቕረበ ሚስጥር ዓወት ወፍሪ ኣሉላ ዝገለጸ ተገዳላይ ብርሃነ ነጋሽ ወዲ መድህን ሚስጥር ዓወት ወፍሪ ኣሉላ ሓድነት ህዝቢ ከም ዝኾነ ገሊጹ ተገዳላይ ብርሃነ ሓይልታት ጽንተ ተላፊኖም ትግራይ እንትወሩ ንምምካት በረኻን ዝወጸ ተገዳላይ ጽንዓትን ጅግንነትን ዘስነቐ ህዝቢ ከም ዝኾነ ሓቢሩ ህዝቢ ሓቦ ኣስኒቑ ደቁ ኣውፍዩ ደጀን ኮይኑ ድማ ዘለዎ ኩሉ ሂቡ ኣብ ሓጺር ግዜ ዓወት ክምዝገብ ዝለዓለ ብጽሒት ከም ዘለዎ ገሊጹ ኣብ ወጻኢ ዝርከብ ዲያስፖራ ብወገኑ ንፋስን ቁርን ዋዕን በረድን እንከይምበርክኾ ድምፂ ውፅዕ ህዝቢ ኮይኑ እዋናዊ ኩነታት ትግራይ ማሕበረሰብ ዓለም ክፈልጥን ዝግብኦ ክፈልጥ ዝገበሮን ካልኦት ዘሳለጦም ሓገዛትን ሓቢሩ እዩ ብቀንዱ ረዚንን ክባርን መስዋዕቲ ዝኸፈለ ኣመራርሓን ሰራዊትን ከም ዝኾነ ዝሓበረ ተገዳላይ ብርሃነ መንእሰይ ትግራይ ዝፈጸሞም ጅግንነት መስኪሩ እዩ ኣብዚ ናይ ወለዶሙ ራስ ካሊእ ሚስጥር ዓወት ወፍሪ ኣሉላ ምዃኑ እውን ገሊጹ እዩ ኣብ እዋን መኸተ ግደ ኣመራርሓ ዓርሱ ዝኸኣለ ብጽሒት ከም ዝነበሮ ዝሓበረ ተገዳላይ ብርሃነ ኣብ እዋን መኸተ መስዋዕቲ ዝኸፈሉ ኣመራርሓ ሕወሓትን ሰራዊት ትግራይን ዘኪሩ እዩ ብድምር ሚስጥር ዓወት መኸተ ብፍላይ ዓወት ወፍሪ ኣሉላ ሓድነት ህዝቢ ከም ዝኾነ ዝገለጸ ተገዳላይ ብርሃነ ብቐጻሊ ካብቲ ዝሓለፈ ታሪኽ ንመሃሮ ረብሓ ህዝቢ ሰላምን ዲሞክራስን ልምዓት ብምርግጋጽ ምዃኑ ገሊጹ ህዝቢ ትግራይ ጸኒዑ ኣጽኒዑና ሓላፊት ቤት ጽሕፈት ሕወሓት ተገዳሊት ፈትለወርቅ ገረዝጊሄር መንጀሪኖም ሓይልታት ጽንተት ተላፊኖም ትግራይ እንትወሩ ጆኖሳይድ እንትፍጽሙን ዝተኻየደ መኸተ ሚስጥር ዓወት ህዝቢ ትግራይ ጸኒዑ ስለ ዘጽንዕና እዩ ክብላ ዝገለጻ ስራሕ ፈጻሚት ሓላፊት ቤት ጽሕፈት ሕወሓትን ተገዳሊት ፈትለወርቅ ገረዝጊሄር እየን ተገዳሊት ፈትለወርቅ ኣብቲ እዋን መኸተ ህዝቢ ትግራይ ደሃይ ውድብ ሕወሓት ዝሓትት ዝነበረ ዝተወደበ ህዝቢ ከም ዝዕወት ስለ ዝፈልጣ እዩ ኢለን ኣብቲ እዋን መንግስቲ ትግራይ ህዝቢ ትግራይ ንምጽናት ተላፊዶም ዝወሩ ሓይልታት ንምምካት ህዝባዊ ኩናት ንምምራሕ ሴንትራል ኮማንድ ከም ዘጣየሸ ገሊጸን ሴንትራል ኮማንድ ብሕጊ ዘጣየሸ ብኣዋጅ ዝምራሕ ብመንግስቲ ኣብ መቐለ ከም ዘጣየሸ ሓቢረን ኣብ በረኻውን ኣማኸርቲ ዝነበሩ ዘሳትፍ ምትዕርራይ ከም ዝተገበረሉን ሓቢረን ኣብ በረኻ እቲ መኸተ ሮድ ማፕ ወፂሉ ከም ዝነበረ ዘዘኻኸራ ተገዳሊት ፈትለወርቅ ሴንትራል ኮማንድ እዚ ሮድ ማፕ ሒዙ ናብ ዝተፈላለየ ኣንፈት ከም ዝወፈረን እቲ መኸተ ክሳብ ወርሒ ሰነ 2013 ዓ.ም ንምዝዛም ከም ዝወፈረን ገሊጸን ኣብቲ እዋን ስራሕቲ ደጀን ካብቲ ዝወፀ ሮድ ማፕ ከም ዝቕዳሕ ዝሓበራ ወይዘሮ ፈትለወርቅ ተበታቲኑ ዝነበረ ኣመራርሓ ቀልጢፉ ከም ዝተመለሰን ስራሕ ደጀን እውን ከም ዝሰርሐን ተዛሪበን ዘይዛሪ ደገፍ ህዝቢ ሚስጥር ዓወት ከም ዝኾነ ዝሓበራ ተገዳሊት ፈትለወርቅ ኣብ ወርሒ ጥሪ ዝነበረ ሕጽረት ስንቂ ህዝቢ ደቁ ካብ ምሃብ ሓሊፉ ብተወሳኺ ብውሕድ ቀለብ ሓደ ወርሒ እውን ኣስኒቑ ከም ዘወፈየ ኣዘኻኺረን ተገዳሊት ፈትለወርቅ ኣብቲ መኸተ ልዕሊ 1 ሚልዮን ሰራዊት ምንባሩ ድሕሪ ምሕባር ህዝቢ ትግራይ ነቲ ሰራዊት ፍልፍል ዕጥቂ እውን ከም ዝኾነ ገሊጸን እየን ንኣብነት ድማ ኣብ ኢድ ምልሻ ዝነበረ ዕጥቂ ንሰራዊት ኣዕጢቑ ኢለን ብተወሳኺ ጉድኣት ተጋደልቲ ኣብ ምሕካምን ምሕብሓብን ግደ ህዝቢ ዝለዓለ ከም ዝነበረ ተገዳሊት ፈትለወርቅ ገሊጸን
نتي جونوسايد كينات تግራይ ዝተሰከሙ ህዝቢ ንኽልተ ዓመት ሙሉእ ዕፅዋን ክባን ተሰኪሙ እዮም ዝበላ ተጋዳሊት ፈትረወቅ ህዝቢ ንሰራዊት ጥራይ ዘይኮነስ ብሰንኪ ጆኖሳይድ ኩናት ትግራይ ዝተመዛበለ ህዝቢ ሓጊዙ ኢለን ተመዛበላይ ኣብቲ እዋን ህጹጽ ሓገዝ ስለ ዘይረኸበ እቲ ጸገም ከቢድ ከም ዝነበረን ኣዘኻኺረን ይኹን እምበር ኣብቲ ግዜ ከቢድ ሸኸም ዝተሰከመ ህዝቢ እቲ ጸገም ንምፍታሕ ኣብ እዋን ዕጽዋን ክባን ዝፍጽሞም ህዞ ከም ከተማ ሕርሻን ካልኦቱን ዝነኣድ ከም ዝኾነ ተዛሪበን ብድምር ሚስጥር ዓወት መኸተ ወፍሪ ኣሉላን ህዝቢ ትግራይን ጸኒዑ ስለ ዘጽንዕና እዩ ኢለን ይኹን እምበር እዚ ሚስጥር ዓወት ህዝቢ ትግራይ ዝኾነ ጠንካራ ስነ ልቦና ንምሽርሻር ድሕሪ ውዕል ፕሪቶርያ ብሓይልታት ጸላእትን ከዳዓትን ዝበሎ ሓይልታት ይስራሕ ከም ዘሎ ተጋዳሊት ፈትለወርቅ ሓቢረን እየን እቲ ፓነል መኽፈቲ ዘረባ ዝገበሩ ከንቲባ ከተማ መቐለ ዶክተር ረዳኢ በርሀ ብወገኖም ሕወሓትን ግዚያዊ መንግስቲ ትግራይን ሕሪኦም ሰላም ከም ዝኾነ ገሊጾም እዮም ዶክተር ረዳኢ እዚ ዝገለጽዎ ሎሚ ብምትሕብባር ግንባር ደቡብ ኣርሚ 22 መምሕዳር ከተማ መቐለን ዝተዳለወ መድረኽ ፓነል ዝኽሪ ዓወት ወፍሪ ኣሉላ እዩ ኣብቲ መድረኽ ከም ዝገለጽዎ ተወዓዓላይ ፕሪቶርያ ሕወሓት ኮነ ግዚያዊ መንግስቲ ትግራይ ኩሉ ነገር ብሰላም ክውዳእ ለይትን ቀትርን ይጽዕሩ ከም ዘለዉ ሓቢሮም ይኹን እምበር ብመዳይ መደራደርቲ ግና ብኽብርን ትዕግስትን እትደላይ ሰላም ዝኾነ ህዝቢ ትግራይ ዘይምጥን ምትዕንቃፍ ይፍጽም ከም ዘሎ ሓቢሮም እዚ ከምዚ ዓይነት ምትዕንቃፍ ብሞትን ጥሜትን ፀሓይን ቁርን ተመዛበልትን ጠላዕ ምጽዋስ ዝመስሉ ኣካይዳታት ጠጠው ክብሉ እቲ ምስ ውድብ ሕወሓት ዝተፈረመ ውዕሊ ፕሪቶርያ ንኽፍጸም ኩሉ ደላይ ሰላም ክሰርሕ ጸዊዖም እቶም ከንቲባ ግዝኣታዊ መሬት ትግራይ ተመዛበልትን ብመሰረት ውዕሊ ፕሪቶርያ ድሕነቶም ተሓልዩ ብሰላማዊ መንገዲ ብህጹጽና መረበቶም ክምለሱን ተዋዓልትን መዋዓልትን ወገዳት ክግደዱን ከገድዱን ይግባእ ድሕሪ ምባል እዚ እንተዘይኮይኑ ግና መሬቱ ተሓዲጉ ነፃነቱ ተኸሊፉ ዝነብር ህዝቢ ከም ዘይህልው ገሊጾም بسالة حدنتن سمرتن حزب تግራይ بسالة بقع مريحنتن جግንነትን ሰራዊት ትግራይ ነቲ ኣብ ልዕሊ ደቀ ትግራይ ዝተኣወጀን ዝተፈጸመን ጆኖሳይድ ንምፍሻል ንልዕሊ 8 ኣዋርሕ ብዝተገበረ ፈታንን መሪርን ቃልሲ ሰነ 21 2013 ዓመተ ምህረት እቲ ሽሾ ሰራዊት ጸላኤ ናብ ሓሙኽሽቲ ብምቕያር ንዋና ከተማ ትግራይ መቐለ ሓዊሱ ብርክት ዝበለ ከባብታት ትግራይ ሓራ ክወፅን መንግስቲ ትግራይ ናብ ቦትኡ ክምለስን ክኢሉ ከም ዘኽአለ እቶም ከንቲባ ኣዘኻኺሮም ኣብቲ ዝተኻይደ ናይ ምኽተ እዋን ጾታ ይኹን ሃይማኖት ዕድመ ይኹን ከባቢ እንከይፈለየ ኩሉ ትግራዋይ ነቲ ወራር ንምምካት ከም ንህቢ ዓሲሉ ንጸላእቱ ሕንዚ ኮይኑ ከም ዝመከተውን ገሊጾም عوض 21 سنة 2013 ዓመተ ምህረት ወሳኒ ግደ ዝነበሮ ኪናቶ ወፍሪ ኣሉላ ረዚን መስዋዕቲ ተኻፊልዎ ወሳንን አንጸባራቅን ዝኾነ ዓወት ዝተሓፈሶ ጅግንነትን መሪሕነትን ሰራዊት ትግራይ ሓድነት ህዝቢ ትግራይ ኣብ ዓለም ተኸልዑ ሰራኤሉ ኮይኑ ከም ዝሓለፈ ሓቢሮም ዶክተር ረዳኢ ኢዚሎም ሎሚ ዝሳልጥ ዘሎ ዋዕላ ሓድነት ብምጥንኻር ሕሉፍ መስተንከራዊ ታሪኽናን ዓወትናን ንዕቅበሉ መጻኢና ንምተሉ ከም ዝኾነ ውን ተዛሪቦም ኣብቲ መድረኽ ብተጋዳሊት ፈትለወርቅ ገረዝጌር ተጋዳላይ ብርሃነ ነጋሽን ተጋዳላይ ተስፋይ ታደሰን መማየጢ ወታደራዊ ዛዕባ ሚስጥር ዓወት ወፍሪ ኣሉላ ምትእሳር ደጀንን ግንባርን ካልእ ዛዕባታትን ቀሪቦም እዮም ላዕለዎት ኣመራርሓ ግዚያዊ ምምሕዳር ትግራይ ከተማ መቐለን ኣመራርሓ ኣባላት ሰራዊት ትግራይን ኣመራርሓ ውድብ ህዝባዊ ወያነ ሓርነት ትግራይን ካልኦት ውድባት ፖለቲካን ትግራይን ነበርቲ ከተማ መቐለን ዕዱማትን ተረኺቦም እዮም ኣብቲ መድረኽ ዝተሳተፈ ኣይተ ኪዳነ ኣመነ ብወገኑ ኣብዚ ሕዚ እዋን ጸገም ትግራይ ብግልጽ ይርአን ጸላእታ እናተፈለጡን ምዃኖም ገሊጾም እዮም እዚ ጸገም ንምቕራፍ ኣብ ጎኒ ህዝቢ ከም ዝኾነ ውን ሓቢሮም እዮም كبرات خطاتلتي ميديانا نلومي زتنادنا يوم زيناتات اتوم كتدمصوم صنحكم يمسلو نيروم نمكتتالكم اندام مسكنا ابناي